ዶ ተመሊሰ ንድሕሪት ጠሚተ፣ ኣይምሮይ ክዝመት ዓይነይ ተዓሚተ። ሕጂ ዶ ተመሊሰ ንድሕሪት ጠሚተ፣ ኣይምሮይ ክዝመት ዓይነይ ተዓሚተ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ ወንድ አምኖ ተማኅፀነ በደቀ ሴጣን በቅድመ ዛቲ ቅድስት ቤተ ክርስቲያን ለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ናምልከከ ንስእለከ እግዚኦ ነስተበቍዐከ እገኒ ለከ ወዘለከ ይሰግድ ኩሉ ምልክ ወንቀነ ለከ ቅዱሳን። አንተ ውእቱ አምላከ አምላክ ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ጼዋዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዝህሉ ምስሌሁ እምክልኤ ዘይፈጠረ ዓለመ ብርሃን ዘእምብርሃን አምላክ እምአምላክ ዘበአማን ዘተወልደ አኮ ዘተገብረ ዘበአማን መለኮት ዘቦቱ ክብር ዘበሰማይኒ ወዘበምድር። በእንቲአነ ለሰብእ እንተ መድኃኒትነ ወረደ ወተሠገወ ሰብአ እማርያም ቅድስት ድንግል ኮነ ብእሴ ወተሰቅለ በእንቲአነ መዋዕለ ጲላጦስ ጴንጤናዊ ሐመ ወሞተ ወተቀብረ አምሳለ ሰለት ዐርገ በሳልስት ሰማያት ወነበረ በየማነ አብ ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ወነአምን በመንፈስ ቅዱስ እግዚእ ማሕየዊ ዘሠረጸ እምሰማይ ንስግድ ወንሰብሖ ዘነበበ ነቢያት። ወነአምን በአሐቲ ቅድስት ቤተ ክርስቲያን እንተ ላዕለ ኩሉ። ወነአምን በአሐቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለም ወለዓለመ ዓለም። ቅዱስ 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 እግዚአብሔር ጸባኦት ምሉአ ሰማያት ወቅዱሳት ስብሐቲከ። ንሰግድ ለከ ክርስቶስ ምስለ አብ ኄር ሰማያዊ ወመንፈስከ ቅዱስ በአመ መጻእከ ወደኃንከ። ንሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ። ንሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ። ንሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ። እንዘ አሐዱ ሠለስቱ ወሠለስቱ አሐዱ ሠለስቱ አካላት ወይትዋሐድ በመለኮት። ንሰግድ ለእግዝእትነ ማርያም ድንግል ወላዲተ አምላክ። ንሰግድ ለመስቀለ እግዚእነ ኢየሱስ ክርስቶስ ዘተቀደሰ በደሙ መስቀለ ኃይልነ መስቀለ ጽንዕነ መስቀለ ቤዛነ መስቀል መድኃኒተ ነፍስነ። አይሁድ ክሕዱ ሲኦለ ወረዱ ንስሐ ምኖ ለአምነ ኃይለ መስቀል። ሰላም ለኪ እንዘ ንሰግድ ለኪ ማርያም እምነ ናስተበቍዐኪ እምአርዌ ናዊት ማኅፀንኪ ወንድኀና እምኪ ወኢያዕጽዮን ጣዖት ማኅበረነ። ሰላም ለኪ ጸሎተ እግዝእትነ ማርያም ድንግል ወላዲተ አምላክ። አዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ ወመድኃኒየ እስመ ርእየ መዋዕለ አመትነ ኀበኒ። እግዚአ ያስተበፅዑኒ ኩሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ ሣህሉኒ ለትውልደ ትውልድ እለ ይፈርህዎ። ወገብረ ኃይለ በመዝራዕቱ ወዘረዎሙ ለእለ የዐብዩኒ ልቦሙ ወነሥኦሙ ለኃያላን እመናብርቲሆሙ። አዕበዮሙ ለትሑታን ዘይቤሎሙ ለአበዊነ ለአብርሃም ወለዘርእከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ወአምላክነ ወመድኃኒነ ኢየሱስ ክርስቶስ ሊቀ ካህናት ወልድ ለቡሩክ ከሣቴ ብርሃን ሥልጣነ ዘወሀቦሙ ለአበዊነ ሐዋርያት ይስረይ ለክሙ ኃጢአተክሙ ዘገብርክሙ ዐቢይ ካህናት ወያድኅኑ ለአገር ሃይማኖት ደናግል ወመነኮሳት ኩኑ ፍቱሓነ ወንጹሓነ በመንፈስ ቅዱስ እግዚኦ መሐረነ። ብዝሓለፈ ይምሓረና፣ ብዝመጽእ ይሓልወና፣ ንመንግስተ ሰማያት ዝተዳለና ይግበረና። ከም 12 ግዜ ምእንተ ዝነበረ ኦ ኣምላኸይ መድሓኒት ስረይ ኃጢአተ ወኃጢአተ ኩሉ ህዝብከ። ቡሩክ እግዚኣብሔር አብ አኃዜ ኩሉ ዓለም አምላክነ ወቡሩክ ወልዱ ዋሕድ እግዚእነ ኢየሱስ ክርስቶስ ወልደ ማርያም ቅድመ መድኃኒተ ዚአነ ወቡሩክ መንፈስ ቅዱስ ጰራቅሊጦስ መጽንዒ ወመጽንዒ ለኩልነ። ቡሩክ እግዚኣብሔር አብ አኃዜ ኩሉ ዓለም አምላክነ ወቡሩክ ወልዱ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽንዒ ወመጽንዒ ለኩልነ። ቡሩክ እግዚኣብሔር አብ አኃዜ ኩሉ ዓለም አምላክነ ወቡሩክ ወልዱ ዋሕድ እግዚእነ ኢየሱስ ክርስቶስ ዘተወልደ እማርያም ቅድመ መድኃኒተ ዚአነ ወቡሩክ መንፈስ ቅዱስ ጰራቅሊጦስ መጽንዒ ወመጽንዒ ለኩልነ። ስብሐት ወቅዳሴ ለቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ወዘልፈ ለዓለም ወለዓለመ ዓለም። ንሳ እንድያ እሞ ግን ሓደ ኣታ እንዶ። እወ፣ ናይ ብሓቂ። ግን ንስኻ ኸውንሲ። ናይ ብሓቂ። እያ። ሓቂ ከላ ሓጎስታትኩም ገለ መለ። ዕድመይ ገዲፈ ይኸውን ይኽእል እቲ ማሕረስ ግን ይርኢ እየ፣ ደስ ከኣ ትብለኒ እየ። ቤተክርስትያና ሓፂር ግዜ ክስራሕ ይኽእል እዩ ወይ ድማ ክስራሕ ይኸውን እዩ ዝብል ግምት ኣለካ ዶ? ከመይ ሓዲርኩም? ከመይ ቀኒኹም? እንኳዕ ኣሕደረና። ሰላም። ኣቶ ተስፋኣለም፣ ፍቓደኛ ተኾንኩም ክሓተኩም ብዛዕባ እዚ ናይ ምቑራፅ ገረብ፣ ከመይ ተሰሚዕኩም ኣብዚ ምቑራፅ ገረብ ብምስታፍኩም? ብሓይሊ ስምዒት ወሰን የብሉ ስምዒት። ብጣዕሚ ደስ ኢሉኒ፣ ደስ ይበልኩም። ደስ ክብለኒ ኩልና ተስፋ እገብር። ዝወዓልናዮ ውዕሎ፣ ዘለናዮ ግዜ፣ በዚኣ ከም ዝተበርሀ፣ ዝተባረኸ፣ ዝተቐደሰ መዓልቲ ከም ዝግበር ይግበረና። በዚ ናይ ሎማዓንቲ ምኽንያት ዝሰምዐ እንተሃሉ ከም ዝኸማና ክሳተፍ፣ ኩሉ ኢዱ ክሕውስ፣ ኢደይ ኢድካ ክንብል፣ ግዜ ክንህቦ የብልናን። ነዚ ግዜ ንክንጥቀመሉ ከም ዘለና፣ ካይተወጻጽዓና፣ ካይተደላለልና፣ ካይተገዳዳዕና፣ ኢደይ ኢድካ ኢድና ክንከይድ የስበካ። ብጣዕሚ የቐንየልና። ናብዚ ገጻ፣ ናብ ውሽጢ ገጻ። ወይዘሮ ቅዱሳን ከመይ ኣርፊድክን? እግዚኣብሔር ይመስገን። በዚ ናይ ሎም መዓልቲ ወይ ድማ ኣብዚ ናይ ሎም መዓልቲ ገረብ ምቑራጽ ብምስታፍክ ከመይ ተሰሚዑኪ? እዋ፣ ኣነ እኳ ካልእ መዓልቲ ዘይወሰድኩሉ ቂር እንዳበለኒ፣ ብናይ ሎም ግን ደስ ኢሉኒ ብጣዕሚ። ናይ መድኃኔ ዓለም ቤተክርስትያን ንክስራሕ ዝቑረጽ ዘሎ ገረብ ትሰርሕዎ ዘለኹም ስራሕ ደስ እንዳበለኒ፣ ሓይሊ ኩሉ ሃብኩም፣ ኣብ መፈጸምትኡ የብቅዕኩም ይብል፣ ደስ ይብለኒ። ማለትሲ ብዙሓት ኣዴታት የሕዋት እየን ዘለዋ ኣብ ያምትላንድ፣ ግን ስለ ዘይሰምዓ ድየን ወይ ድማ ሰኣን ኣራኽቦ ድዩ ኣይመጻን ኣለዋ። ንስኺ በይንኺ ኢኺ ዘለኺ ኣብዚ ናይ ሎም መዓልቲ ገረብ ምቑራጽ ማለት እዩ። ቁሩብ ፍልይነት እስኪ ዝተሰማዓኪ ውስኽ ኣብልለይ። እወ፣ ስለ ዘይሰምዓ እየን። ዋላ እኳ እተን ዝጠዓመንሲ ስለ ዘይሰምዓ እየን እምበር ብዙሕ ኣሎ። ዋላ ስራሕ ስኢኑ ኣብ ካልእ መዘወሪ፣ ናብ ካልእ እኳ ክዘውር ኢልና ንሓስብስ ናብዚ ቤተክርስትያን ንምስራሕስ ደስ እዩ ዝብል። ስለ ዘይሰምዓ ይብል ኣነ፣ ኣይሰምዓን እየ ዝብል። ተሰሚዐንስ ክሳተፋ ደስ ይብለን እየ ዝብል። እወ፣ ሕጂ ኣነ ሰበይቲ ኣላትኒ ትፈልጢ ኢኺ። ናብ ገረብ ምቑራጽ ናይ ቤተክርስትያን ይመጽእ ከም ዘለኹ ትፈልጥ እያ። ማለት ምኽንያት ይህልዎ እዩ ዘይምምጽኣ፣ ግን ነተን ኣንስትና ሰሚዐን ከለዋ ዘይመጻ፣ ብዝተፈላለየ ምኽንያት ተሪፈን ዘለዋ እንታይ ክትብልየን ትኽእሊ? እወ፣ ጽቡቕ እዩ። እዚ ዘዕበየና ናባብሮ እዩ። ሰብኣይ እንድሕር ናብዚ ይኸይድ፣ ንሳ ኸኣ ብገዛ ዝዕጾ ትዓጹ ትኸውን ይብል ኣነ። ብኸምዚሲ እቲ ናትካን ናታን እንድሕር ዓጽያ እውን ንስኻ ኸኣ እቲ ናታን ናትካን ትዓጹ በዚ ማለት እዩ። ደስ ዝብል እዩ። ብኡ ኣዕጢቓ እንድሕር ሰዲዳትካ ኣነ ደስ ዝብል ኮይኑ ይስምዓኒ። ጽቡቕ፣ ናይ ብሓቂ ደስ ይብል። ነተን ግዜ ዘለወን ግን ብምኽንያት ናይ መደብ ምስራዕ ጸገም ዘይመጻ የሕዋትና ኣዴታትናን ደቅናን እንታይ ትብልየን በዚ ናይ ሎም መዓልቲ ኣጋጣሚ? እሺ፣ ኣነ ዘይሰምዓ ብምሉእ እኳ ኣብ ዘይሰምዓ እየ ዝብለን፣ ምስ ሰምዓ ግን ደስ እንዳበለን እንዳዓለላ፣ ሓንሳብ ምኽዕልለለን እንዳዓለላ ክመጻ ይላበወን። ናይ ብሓቂ ደስ ዝብል። እሞ ኣብዚ ሓጺር ግዜ ቤተክርስትያና ሰሪሕና፣ ኣብዚ ቤተክርስትያና ጸሎት ክንገብር ኢና ዝብል እምነትን ግምትን ኣለኪ ዶ? ብዛዕባ እዚ እንታይ ክትብልና ትኽእሊ? እወ፣ ኣለኒ። 100% ኣለኒ እዩ። ኣነ እግዚኣብሄረይ ኣሚነ ኣለኒ፣ ክፍጽሞ እዩ። ትረፍ ቤቱ፣ ቤትና እኳ ፈጺሙ ኣብ ጽቡቕ የንብረና፣ ክፍጸም ምዃኑ ይኣምን። ሕራይ፣ ኣነ እቲ ዝነበረኒ ሕቶ ወዲአ ኣለኹ። ቁሩብ ግዜ ተሪፉ፣ ሓተት ዝግብኦ ዘይሓተትኩኺ ክዛረብ እኽእል። እወ፣ ዝብሎ እኳ የብለይን። ናይ ታሕጓስ ጥራይ ካልኣይቲ ዕልልታ ክወስኸይ። ዝተረፍክን ኣሕዋተይ ከኣ ከማይ ክትሕጎሳ ምጻ ይብል። የቐንየለይ። ኣነ ኸኣ የቐንየለይ። ናተይ ከኣ ቁሩብ፣ ምኽንያቱ ሎም መዓልቲ ንስኺ በይንኺ መጺኺ ኣለኺ፣ ጽባሕ 10፣ 20 ክመጻ ተስፋ ይገብር። ንዓኽን ሰሚዐን ንዓኽን እወ፣ ኣነ እውን ከምኡ ይኣምን እየ። ክመጻ ምዃነን ይኣምን እየ። በዚ ናይዚ ናይ ሎም መዓልቲ ርኢኻዮ ዘለኻ፣ ክትገብሮ ዝጸናሕካ ናይ ገረብ ምቑራጽ፣ እስኪ ቁሩብ ገለ በለና። ዝኾነ ኮይኑሲ፣ ኣቦታትና እንታይ ይብሉ? ንስኻ ኣይትሰኣን፣ እዚ ከይሰኣን እዩ። ንሳትኩም ኣይትሰኣኑ፣ እዚ ከይሰኣን፣ ኣየሰኣእነና ኩልና ማለት እዩ። በዚ ዘለናዮ መዓልቲ፣ በዚ ዘለናዮ ትምኒትና ክስርሓልና ቤተክርስትያንና ንደልዮ ዘለና ኸዓ ኢየሱስ ክርስቶስ ይሓግዘና። በቲ ንሳትኩም ኣብዚ መጺኹም ኣብ ሰዊት ዕድመኹም ንሕናሲ ኢና ነገልግለሉ፣ ኣብዚ መጺና ንሳለመሉን ንቐርበሉን መዓልቲ ኸዓ የምጽኣና። እወ፣ ኣብ ሃገርና ብሓይሊ ጉልበት እዩ ቤተክርስትያን ዝስራሕ ክብሉ እሰምዕ። ኣብዚ ግን ብሓይሊ ገንዘብ እዩ ዝስራሕ። ሕጂ ምስቲ፣ ማለት ምስ ዓበና ኢና መጺና፣ ሓደ ካብኦም ንስኹም ማለት እዩ። ካብ ሃገርና ምስ ዓበና ኢና ኩላህና ተሰዲድና ዘለና። ሕጂ ምስቲ እዚ ናይ ሃገርና ተመክሮ ኣሰራርሓ ናይ ቤተክርስትያንን ናይዚ ሃገርን ቁሩብ እስኪ ኣዛምድ ኣቢልካ ነዚ ንእሽተይ ወለዶ ግልጽ ኣብለልና። ክሰርሕ፣ ኸላስ፣ ሕጂ ንኹልና እወ፣ እንታይ ክገብር ኣለዎ እዚ ወለዶ እዚ? እንታይ ክገብር ኣለዎ? ንቤተ ክርስቲያን ንምስራሕ እንታይ ክገብር ኣለዎ? ዓቕሙ ከበርክት ኣለዎ። ኩሉ ሰብ ዓቕሙ ከበርክት ኣለዎ። ክስታይ ዓቕሙስ ከበርክት ኣለዎ። እወ፣ ሕጊ ኣየፍቅደልካን እዩ፣ ከምቲ ናይ ሃገርና ብጉልበትካ ክትሰርሕ፣ ውሑድ ኢኻ ደገፍ ትገብር። ሕጂ እቲ ኣብቲ ናይ ብገንዘብ፣ ገንዘብ፣ ቤተ ክርስቲያን ክስራሕ ገንዘብ እዩ ዘድሊ። እንታይ ክገብር ኣለዎ እዚ ወለዶ? ወይ ድማ ዘብዚ ዘለና እንታይ ክንገብር ኣለና? ካብ ተመክሮኻ ማለት እዩ። እንታይ ክትብሎ ምናልባት ዘይሓተትካ ክህልወካ፣ ማለት እዩ፣ ትብሎ ነገር ክህልወካ ይኽእል። እንተሃሊካ እንታይ ትብሎ ትብል በዚ ናይ ሎሚ መዓልቲ ኣጋጣሚ ገበል ምቁራጽ? ኣነ በኣ መፈጸምቱ የርእየና። እቲ ከምዚ ጌርና ኩልና ተሓጋጊዝና ክንቆርጽ ኢልና ንምምጻእና ናይ ብሓቂ ዘደስትን ዘሐጉስን ሞራል ዝህብ እዩ። ብሓቂ ሞራል ጌርና ኣለና። ኩልና በብግና መጺናሲ ከምዚ ጌርና ክንሰርሕ ኢና ብምፍታንስ ናይ ብሓቂ ዘሐጉስ እዩ። መፈጸምቱ የርእየና። ደስ ምናልባት ካልእ ከዓ ትዛረብ። ዋላ ሓንቲ ንዛረቦ ነገር የብልናን። ንዓኹም ካብ ደይ የብልኩም። ንሕና እውን የቐንየልና። ንዓኹም ሕጂ ሰብሲ መራሒ ትደሊ፣ በቲ መራሒ ኢኻ ትኸይድ። እንድሕር ኮፍ ኢልካ ከለኻ ግን ኮፍ እያ ማለት እዩ። ንስኹም ከኣ በዚ ትገብርዎ ዘለኹም ስእሊ በብዓቕምኹም ትገብርዎ ዘለኹም ኢየሱስ ክርስቶስ ዕድመን ጥዕናን ይሃብኩም። ኣሜን። ብጣዕሚ ጽቡቕ። ሓዲርካ ኣድሓኖም ተኽለሰንበት። መርሓባ፣ መርሓባ ፒሽ። ከመይ፣ ኣብዚ ሎም መዓልቲ ናይ ገረብ ምቑራጽ፣ ትብሎ ነገር እንታይ ኣሎ? ቅድሚ ናብቲ ቀንዲ ኣርእስትና ምእታው። እሺ፣ ሕራይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ቀዳምነት እግዚኣብሔር ኣምላኽ ኣብዚ ከምዚ ዓይነት ኩነታት ዘብጽሐና የመስግን። ብምቕጻል ከኣኒ በዚ ናይ ሎም መዓልቲ ማለት ከም ትሪእዎ ዘለኹም፣ እቲ ሰብ ኣብዚ በብዓቕሙ ኩሉ ነገር ይገብር ኣሎ። ንኣብነት ዝገብርዎ ዘለዉ ክኢላታት ኣሕዋትና እዮም። ኣብ ናይ ምቑራጽ ክእለት ገለ ዘለዎም ማለት እዩ። እቲ ካልእ ሰብ ከኣ ብዓቕሙ ይተሓጋገዞም። ከምዚ ንኣሽቱ ጨንፈራት እንዳልዓልካ ገለ ከምኡ ጌርና ንገብር ኣለና። እዚ ቀንዲ ዕላምኡ ማለት፣ እቲ ተስፋ ነቲ ህዝቢ እቲ ዓቕምና ንገብር ከም ዘለና ኩሉ ሰብ ከኣ ዓቕሙ የበርክት ከም ዘሎ ንምርኣይ እዩ ማለት እዩ እቲ ቀንዲ ዕላማ ናይዚ። ብኻልእ ከኣኒ እቲ ዋላ ንባዕሉ ኣብዚ ሕጂ ከምዚ ጽንሕ ኢልና ከምዚ ብሓንሳእ ኮፍ ኢልና ከም ናይ ግሪል መደብ ገለ ኣሎ ዝተታሕዘ ማለት እዩ። ብሓፈሻ ሕጂ ከምኡ ጌርና ቀስ እንዳበልና ነቲ ቦታ ናትና ምዃኑ ናይ መስራሕ መደባት እውን ብኮሚተ ህንጻ ተታሒዙ እኳ እንተሃለወ እቲ መደብ ግን ናይ ምጅማር ብዙሕ ተስፋ፣ ጽቡቕ ተስፋ ስለ ዘለዎ፣ ያ፣ ብኸምኡስ ብጣዕሚ ሕጉስ እየ ሎም መዓልቲ ብምህላወይ ማለት እዩ። እወ፣ ማለት ኣብዚ ቤተ ክርስቲያን ኣብ ናይ ህንጻ ቤተ ክርስቲያን ጥራሕ ዘይኮነ፣ ከምኡውን ከም ዋና ጸሓፊ ኮንካ ትሰርሕ ኢኻ ኣብ ቤተ ክርስቲያን፣ ኣብ መደስ፣ ምስ ሰባኺ ጉባኤ ማለት እዩ። ኣባል ሰባኺ ጉባኤ ኢኻ፣ ዋና ጸሓፊ ኮንካ ትሰርሕ፣ ከምኡውን ከም ኣወሃሃዲ ኣብ ኣኼባ እውን ከምኡ ትሰርሕ ኢኻ ማለት እዩ። ብኣነ ዝፈልጦ ጥራሕ። ከመይ ተሰሚዑካ? ማለትሲ፣ ከቢድ እዩ ሰብ ክትእክብ፣ ብፍላይ ከኣ ምስዚ ዘሎ ምዕባለ፣ ብጣዕሚ እቲ ሰብ፣ ንኣብነት ኣብዚ ንገብሮ ኣኼባ ብኦንላይን ማለት እዩ፣ ብዙሕ ሽግር ይፍጠር እዩ ሓደ ሓደ ግዜ። ከመይ ተበዲሁ ኣብዚ ናይ ኮሮና ግዜ? ያ፣ እዚኣ ብጣዕሚ ጽብቕቲ ሕቶ እያ። ምኽንያቱ ኩሉ ግዜ እንድሕር ኣባላት ቤተክርስትያን ክትረክብ ኮንካሲ ናይ ግድን ቤተክርስትያን ክፉት እንተ ደኣ ኮይኑ ኣይትሽገርን ኢኻ፣ ኣኼባ ጸዊዕካ ጥራሕ ዝኾነ ትገብር ማለት እዩ። ኣብዚ ሕጂ እዋን ግን እቲ ምስቲ ዘሎ ናይ ዓለም ኩነታት ክንከይድ ስለ ዘለና ዝተፈላለየ ናይ ዙም ገለ ክንጥቀም ጀሚርና ማለት እዩ። ኣብ ከምኡ ሕጂ ብጣዕሚ ጽቡቕ እዩ እቲ ምዋእ። ከቢድ እዩ፣ ከምቲ ብኣካል ትረኽቦ ኣይከውንን እዩ፣ ግን ብመንጽሩ ነቲ ዘሎ ሽግራት ከም መፍትሕስ ይሕግዘካ እዩ ማለት እዩ። ሕጂ ኣብ ከምኡ ከም ኣብነት ንሕና ኣብ ዝሓለፈ ምስ እዚኦም ናይ ንኡስ ሃገረ ስብከት ኣኼባ ኣብ ዝነበረና እዋን፣ ብንኡስ ሃገረ ስብከትሲ ከምዚ ኣብዚ ናይ እዋን ፓንደሚን ወይ ድማ ኣብዚ ናይ ኮሮና ዝነበሮ ግዜ ዘውጻእኩሞ ወጻኢታት ካብ መንግስቲ ተሓጊዝና ኣለና እሞ ናብ ኩለን ንክመቓቐል እቲ ዘውጻእኩሞ ወጻኢታት ስደዱልና ኢሎም ማለት እዩ። ናይ ገዛ ክራይ ክኸውን ይኽእል፣ ዲስታንስ ትገብሮ ነገራት ምስ ኮንና ኣጋጣሚ እቲ ናይ ዙም ኣውፂእና ስለ ዝነበርና ዙም ከዓኒ ካብቲ ነውፅኣሉ ዳርጋ ብፅቡቕ ንጥቀመሉ ስለ ዝነበርና ፋክቱራ ከዓ ስለ ዝነበረና ንዑ ሰዲድናሎም። ሕጂ ኣብ ዝሓለፈ ንሶም ፀብፃብ እንዳገበሩ ኣጋጣሚ ኣነ እውን ተሳቲፈ ነይረ። ዋላ ንሱ እውን ብዲስታንስ እዩ ነይሩ ማለት ብማንዛ ዝበሃል ናቶም ኣለዎም። ሽዑ ይነግሩ ነይሮም በዓል ክስቶ ከምዚ ገይሮም ከምዚ ገይሮም ገና ገርመኩም ካብ ተን ዘለዋ ማሕበራትን ተን ዘለዋ ቤተክርስትያናትን እታ እንኮ ዙም ተጠቂማ ናይ ዙም ፋክቱራ ሓገዝ ንክወሃቡ ዝሰደደት ንሕና ጥራሕ ኢና ካብ ሙሉእ ሽወደን ማለት እዩ። ሕጂ ብኸምኡ ሲ ወላ ንሕና ከም ፍሉይ ሲ ተላዒልና ነርና ኣብቲ ዝነበረ ርክብ ማለት እዩ። ሕጂ ኣብቲ ብዓቕምና ዝተጠቂምናሉ ንብል ካብኡ ንላዕሊ ክንጥቀመሉ ንኽእል ነርና፣ ግን ሰብ ብዓቕሙ እዩ። ኣብኡ ከዓ ደሓን እዩ መቸም ሳብ 50 40ታት ገለመለስ ንእከብ ነርና ኢና ብሓደ እዋን ቤተክርስትያን ብዝምልከት ማለት እዩ። ሕጂ ኣብዚ ፅቡቕ ነገራት ኣሎ ትብሉ ትፈቱ። ናይ ብሓቂ እዚኣ ከዓ ዓባይ ብስራት እያ ንህዝብና። ምክንያቱ ሲ ካብዚ ኩሉ ተጠቃሚ ናይ ዙም ሲ ንሕና ጥራሕ ፋክቱር ብምስዳድና ሲ ብጣዕሚ ዓብዪ ሪከርድ ወይ ድማ ዓብዪ ፅቡቅ ዝኾነ ፊድባክ እዩ። ከምኡ እውን ሓደ ሓደ ግዜ ውሑድ ሰብ ይእከብ እዩ ኣኼባ ኣብቲ ብዙም ክንእከብ ከለና። እወ። ከመይ ይስምዓካ? ምክንያቱ ሲ ንወርሒ ንክልተ ወርሒ ቆፂርካዮ፣ ግን ውሑድ ሰብ ክእከብ ከሎ፣ እንታይ ስምዒት ትፈጥረልካ ነይሩ? ያ፣ ሕጂ ኣብኡ ቁሩብ ሕጂ ብዙሕ ስምዓኒ ክብል ኣይክእልን እየ፣ ምክንያቱ ከምኡ ክገብር ዝኽእል ረቋሒታት ኣሎ። ንኣብነት ሕጂ ካብቲ ዝዓበየ ረቋሒታት ንባዕሉ ኣጠቃቅማ ናይ ዙም ብዙሕ ስታይ ከም ሕብረተሰብ መጠን ብዙሕ ኣይንጥቀመሉ እዩ። ናቶም ገለገለ ኣሕዋት ብዝተፈላለዩ ምክንያት ኣብ ስራሕ፣ ኣብ መንግስታዊ ትካላት ዝሰርሑ ገለታት እሶም ወይ ድማ ኣብ ካልእ ምስ ናይ ከምኡ ዝተኣሳሰር ዘብሉ ጥቀምሉ ኮኑ እዮም። ብሓፈሽኡ ግን እቲ ኩሉ ሕብረተሰብና ጥቀመሉ እዩ ክንብል ስለ ዘይንኽእል ኣብኡ ንሱ ከም ሓደ ፋክተር ወይ ረቋሒ ክዕንቅፅ ዝኽእል ክኸውን ይኽእል እዩ። ንሕና ግን ብዝተኻእለና መጠን ንሕብር ኢና። ካልእ እውን ኣብቲ ናይ ኣባላት መልእኽታት ምስዳድ እውን ኩሎም ኣባላት ብልክዕ በፅሖም ድዩ ኣይበፅሖምን ዙም ካልእ ነብሱ ዝኸኣለ ሕቶ እዩ። ግን ቀጻሊ እንዳጻፈፍናዮ እንዳመሓየሽና ንኸይድ ኣለና ማለት እዩ። ካልእ ከም ተወሳኺ እውን ዋላ ንባዕሉ ኣብቲ እዋን ኣኼባ እውን ዝተፈላለየ ናይ ቴክኒክ ጸገም የጋጥመካ፣ ብኸምኡ ትዳናጎ ገለ ትኸውን። ብሓፈሻ ግን ክንሪኦ ከለና ዋላ እቲ 20ታት፣ 30ታት፣ 40ታት፣ 50 ገለ ሰብ ክእከብ ከሎስ ብጣዕሚ ጽቡቕ እዩ ምስቲ ዘሎ ኩነታት ማለት እዩ። ሕጂ ተስፋ ንገብር እዚ ናይ ፓንዳሚን ጠጠው ኢሉ፣ እሱ ጠጠው ተዳኢሉ ኣብቲ ንቡር ተመሊስና ምስ ህዝብና ብኣካል ክንራኸብና ምስ ምእመናን ማለት እዩ። ንሱ እንድሕር ጠጠው ዘይኢሉ ግን ወይ ዝኾነ እንድሕር ጠጠው ኮይኑ ከዓ ነቲ ዘሎ ናይ ዙም ኣሰራርሓ መሊስና ኣማዕቢልና ዝበለፀ ህዝቢ ክንረኽበሉ ንኽእል መንገድታት ክንገብር ንፍትን ኢና ማለት እዩ። ሓንቲ ቃል ክትደጋግማ ጸኒሕካ እሞ ንሳ ከዓ እንታይ እያ? ማለት እቲ ኣጠቃቅማ ናይ ዙም ሲ ብዙሕ ሰብ እውን ኣይፈልጦን እዩ፣ ይሽገር ነይሩ። ናይ ኣጠቃቅማ ዙም ክትብል ጸኒሕካ። ምክንያቱ ከም ተሸገሩ ዘይምኽኣሎም ናይ ዙም ኣጠቃቅማ መፂኦም ኣይተሓዘልና፣ ክንእከብ ይግባኣና ነይሩ፣ ግን ከምዚ ከምዚ ኢና ዘይተሳተፍና ዝበሉካ ሰብ ኣለዉ ዶ፣ ኣለዋ ዶ? ብልክዕ ከምኡ መፂኦም ዝበሉና ገለ የለዎም፣ ግን ብዕላል ዕላል ኣብ ደገ ኣብ ዝሰምዖ ዋላ ድሌት እንዳሃለወና ከሎሲ ከምዚ ኮይኑ ዘይንኽእሎ እንዲና ኮይና ዝብሉ ትርኢ ማለት እዩ። እዚ ስፔሻሊ ኣብዞም ዕብይ ዝበሉ ምእመናን ኣቦታትና፣ ኣያታትና ወይ ድማ ዓበይቲ ኣሕዋትና ቁሩብ ናይ ከምኡ ሳይድ ተመክሮ ዘይፀንሖም ገለ እምበር ብሓፈሽኡ እቲ መንእሰይ ወለዶ ኩሉ ጽቡቅ ገይሩ ክእሎ እዩ። ዋላ ንሶም እውን ኣብ ገዝኦም ገለ ስድሮም ወይ ኣሕዋቶም ገለ ዝኽእሉ ክህሉ ስለ ዝኽእሉ እሱ ሓደ ክልተ እዮም ከምኡ ዝብሉና። ግን ንሕና እውን ኣብቲ ንሰዶ ናይ ክስታይ ናይ ዙም ምትሕግጋዝ ዘድልየኩም እንተ ደኣ ኮይኑ ኮንታክት ግበሩና ቀዲምኩም ገለ ዝብል መልእኽትታት ንሰድድ ኢና። ስለዚ ብዙሕ ኣይኮነን፣ ግን ከም ዘሎ ወላ ሎጂካል እውን ይርድኣካ እዩ ከምኡ ጸገም ከም ዘሎ ማለት እዩ። ንባዕሉ ወላ እቲ ቴሌፎን እውን ወይ ሞባይል እዚ ስማርትፎን ዘይክህሉ እውን ይኽእል እዩ ኣብ ገለገለ ኣሕዋትና ወይ ኣብ ገለገለ ቤተሰብ ወይ እዞም ኣቦታት ገለ ማለት እዩ። ግን ከምኡ እዩ፣ ከምኡ እዩ ዘሎ። ዋላ ብግልጾ ገለ እውን ዘይሰምዖ ክኸውን ይኽእል እዩ። ካልእ እታ ዓባይ ረብሓ ከኣ ኣብ ማለት እቲ መልእኽትስ ብልክዕ ክበጽሕ እዩ። ንሕና ሕጂ ክልተ ግሩፕ ኣለውና። ሓደ ናይ ቫይበር ግሩፕ ኣሎ ማለት እዩ፣ ኣባላት 200 ገለን ዘለዎ። ሓደ ከዓኒ ከምዚ እንድሕር ብኡ ዘይጥዕሞ ኮይኑ እቲ ሰብ ከኣ ብSMS እውን ይሰድድ ኢና እቲ መልእኽቲ ማለት እዩ። ሕጂ ኩሉ ሰብ ከኣ ኣብቲ ግሩፕ ኣሎ ድዩ ዋላ የለን ዘይነሱ ዝኸኣለ ካልእ ዕንቅፋት እዩ ማለት እዩ። ብሓፈሽኡ ግን ክንሪኦ ከለና ነዚ ነገራት እዚ ድማ ዋላ ብሰበይ ሰብካ ሓንሳብ ሓደ ዝፈልጠ ነቲ ሓደ እንዳነገረ እውን ከምኡ እውን ብኸምኡ ዝፈልጡ ከዓ ብዙሓት ሰባት ኣለዉ ማለት እዩ። ሕጂ ምናልባሽ ንስኻ ግልጽ ከተብለና ኣብዚ ብዛዕባ ናይ ኩነታት ናይ ኮሮና ማለት እዩ፣ ኣብ ደሓን ዝኾነ ተዛማዲ፣ ደሓን ዝኾነ ተዛማዲ ኩነታት እዩ ዘሎ ክበሃል ይሰምዕ ኣለና። ግን ብልክዕ ንስኻትኩም ኣብቲ ናይ ቤተ ክርስቲያን ስለ ዘለኹም፣ ከመይ ኣሎ? ሕጂ ደሓን ኮይኑ ክንራኸብ ንኽእል ኢና ዘይመስለካ? ያ፣ እዚኣ ጽብቕቲ ሕቶ እያ። ምናልባት ሕጂ እቲ መልእኽቲ እኳ ተመሓላሊፉ እንተኾነ፣ ግን እዚ ቪድዮ ክዝርጋሕ ዕድል እንተተዋሂቡ መታን መሊሱ ክመሓላለፍ፣ ካብ ወርሒ 1 ጀሚሩ ከምቲ ኩሉ ሰብ ዝፈልጦ ካብ እቲ ዝነበረ ናይ ሸሞንተ ሰብ ናብ 50 ሰብ ተሰጋጊሩ ኣሎ። ኣብኡ ከኣ እቲ ሰበኻ ጉባኤ ንሱ ብዝገመቶ ማለት እዩ። ምኽንያቱ ምስ ህዝቢ ተራኺብካ ከመይ ንግበር፣ ከምዚኣ ሓሲብና ኣለና እሞ እዚኣ ክትጽደቕ ዶ ገለ ንብለሉ ዕድላት ስለ ዘየለ፣ ንሕና ብዝገመትናዮ ግን ናብ የምትላንድ ዘለዋ ብምሉአን፣ የምትላንድ ሃርየዳለን ትበሃል ካለን ማለት እዩ። ኣብኣ ዘለዋ ብምሉአን ሸሞንተ ኮሙናት ኣለዋና። ኣብ ሸሞንተ ኮሙን፣ ብዝሒ ሰብ ኣብ ኮሙን ወላ እንዳርኣና ኣብ ኣርባዕተ መቒልናዮ ኣለና ማለት እዩ። ኣርባዕተ ኮሙን፣ ኣብ ኣርባዕተ ህዝቢ ንሰን ኣብቲ ቅዳሴ ዝኾነሉ እዋን መታን እቲ ኣጠቓቕማ ምዕሩይ ክኸውን መልእኽቲ እንዳተሰደድና ሎም መዓልቲ ናይ ከምዚኣ ግሩፕ ሪጋ እንዳበልና ብኸምኡ ሓበሬታታት ንህብ ኣለና ማለት እዩ። ሕጂ ካልእ እውን ተስፋ ኣሎ። ኣብ ዝቕጽል ካብ ወርሒ 7 ዕለት 1 ጀሚሩ ከዓ ክውስኽ እዩ፣ ክውስኽ እዩ ይበሃል ኣሎ። ነዚ ኩሉ ነገራት ኣብ ግምት ኣእቲና፣ ያ፣ ተስፋ ኣለዎ ይበሃል። ካልእ ከም ተወሳኺ ማለት እዩ፣ ወላ ካብ ወርሒ 9 እውን ሙሉእ ብሙሉእ ኩሉ ክኽፈት ይበሃል ስለ ዘሎ፣ ሽዑ ተስፋ ንገብር ዝበለጸ ምስ ህዝብና ተራኺብና ኣብ ኩሉ ነገራትና እኒ እንዳበልና ስራሕና ከነካይድ ማለት እዩ። ከመይ እሞ እዛ ቤተክርስትያንና ኣብዚ ሓጻር ግዜ ትስራሕ ዶ፣ ኣብዚ ሓጺር ግዜ ትስራሕ ዶ ይመስለካ? ያ፣ ናይ ቤተክርስትያን ነገር ኩሉ እቲ ናይ ዝግበር፣ እቲ ናይ ቴክኒካዊ ነገራት ኣብዚ ሕጂ እዋን ዳርጋ ተጻፊፉ እዩ። ዕድል እንተረኺብና ምስ ኣባላት ኣብ ዝተራኸብናሉ እዋን ኩሉ ብመግለጺ፣ ኩሉ ብስፔል ጌርካ ምስ መግለጺ እኳ ሓበሬታ ክወሃብ እንተኾነ ግን፣ ብዘይካ ፋይናንሳዊ ጉዳይ እንተዘይኮይኑ ኣብዚ ሕጂ እዋን ኩሉ ነገር ተጻፊፉ ስለ ዝኾነ ኣነ ብናተይ ክትስራሕ እያ ይብል ማለት እዩ። ግን እቲ ናይ ቁጠባ ነገር ኣብ ቦትኡ እንዳሃለወ፣ ንሱ ከዓ ኩሉ ህዝቢ እንድሕር ሰሚሩ ክገብሮ ዘይክእል ነገር ኣይኮነን። ህዝብና ኣብ ከምዚ ተባዕ እዩ ወይ ድማ ንቤተክርስትያን ንኽድሕር ንሪኦ ኣለና ኩሉ ግዜ ንዕዘቦ። ጥራሕ ሕጂ ካብ ኩሉ እዛ ናይ ምርኻብ ዕድል እንተንረክብ እሞ ኣብኡ እኒን ክንረኻብ ዕድል እንተንረክብ ዝበለጸ ነይሩ ማለት እዩ። ኩሉ ግዜ ካብ ሓደ ሰብ ሓደ ሓሳብ ወፂኡ፣ ካብ ክልተ ሰብ ክልተ ሓሳባት ብዙሕ እዩ። ተስፋ ኣለና፣ ተራኺብና ተማሂልና። እዛ ሕቶ ከዓ ብንጹር ንኽንምልስ ግን ዘይቁጠባዊ ነገር ተዘይኮይኑ ካልእ ኩሉ ነገር ቁጠባዊ ነገር ተረዳዲእካ ክስራሕ ስለ ዝኾነ ዝውዳእ ነገር ስለ ዝኾነ ትስራሕ ኢለ ይኣምን። የቐንየለይ። ዝሃብካኒ ዕድል ምናልባት ክሕተት ኣለዎ ወይ ድማ ክዝረብ ኣለዎ ትብሎ ነገር ተሃልዩ፣ ያ፣ እወ፣ ሕጂ ምናልባት እቲ ኩሉ ንሕና ብዝተኻእለ መጠን ከምቲ ዓንተይ ዝበልኮ ኣብቲ መልእኽታት ንሰድድ እንዲና፣ እቶም ኣብ ሰበኻ ጉባኤ ዘለዉ ናይ ዝተፈላለየ ማለት እዩ። ግን እዚ መልእኽታት ምናልባሽ ኣብ ኩሉ ሰብ ብልክዕ ዘይክበጽሕ ይህሉ ይኸውን እዩ። ኣብ ከምዚ እዋን ሕጂ ይህኒ እንዳተሓታተትካ እንታይ ተባሂሉ እንታይ ኣሎ ገለ እንዳተባሃልና እቲ ሓበሬታት ናብ ኩሉ ከም ዝበጽሕ እንተዝኸውን ዝበለጸ ነይሩ። ከም ካልኣይ ነገር ከዓኒ እዚ ሕጂ ከም ተወሳኺ ማለት እዩ። ኣብ ዝሓለፈ ንሕና ከም ጸብጻብ ክንገብር ርክብ ኢልና ነርና፣ ግን ብዙሕ ሰብ ክንረክብ ስለ ዘይከኣልና እቶም ሰበኻ ጉባኤ ማለት እዩ፣ እቲ ኣኼባ ንክመሓላለፍ ተወሲኑ ኣሎ። ከምኡ እውን እቲ ናይ ግዜና እውን ኣብዚ ሕጂ እዋን ኣኺሉ ስለ ዝኾነ ንሕና ከዓ ክንቅጽል ዲና ክንቅጽል ወይ እንታይ ይኸውን ከዓ ኩሉ ግዜ ህዝቢ ስለ ዝኾነ እቲ ወሳኒ ንዕኡ እውን ሓበሬታ ክንህብ ኢልና ኣብቲ ትገብሮ ምርጫ እዚ ገለ ከዓ ሓደ ካብ ንኡስ ሃገረ ስብከት ክህሉ ስለ ዘለዎ ኣብቲ ኣኼባ፣ ከምኡ እውን ንሕና በቲ ግቡእ መሰረት ንኦም ሓቲትናዮም። ንሶም ከዓ ወላ ንሶም እውን ግዜኦም ኣኺሉ እዩ ነይሩ። ግን ሃገረ ስብከት ናይ ሙሉእ ኤውሮጳ ኖ፣ ጉዳይ ዝውዳእ ክትጸንሑ ኣለኩም ስለ ዝተባህሉ ንሶም እውን ጸኒሖም እዮም ዘለዉ። ንዓና እውን ንሶም እዞም ንኡስ ሃገረ ስብከት ናይ ግድን ክሳብ ወርሒ 9፣ ኣብ ውሽጢ ወርሒ 9 ሙሉእ ብሙሉእ ክኽፈት ተስፋ ስለ ዘሎ፣ ክሳብ ሽዑ እቲ ዘለኹሞ ክትጸንሑ ኣለኩም። ኣብኡ ጸኒሕኩም ከዓኒ፣ ድሕሪኡ ንሕና ከምቲ ቅድሚ ሕጂ ዝግበር ወኪልና መጺኡ እቲ ናይ ምርጫ መደብኩም ተካይዱ እውን ኢሎምና ኣለዉ ማለት እዩ። ሳምሶም ያዕቆብ። እግዚኣብሔር ይመስገን። ጽቡቕ ኣርፊድና። እስቲ ገለ በለና በዚ ናይ ሎም መዓልቲ ዝረኣኻዮ ገለ ምሁራት። ነቲ ጥምር ኢልካ ብሓንሳብ ኮንካ ብዛዕባ እዚ ንገብሮ ዘለና ስራሕ ክትሳተፍ፣ ኣሕዋትካ ኮንካ ከዓ ብዛዕባ እዚ ቅዱስ መሬት እዚ ክትሓስብ ብጣዕሚ ጽቡቕ። ብጣዕሚ ኩሉ ሰብ ከዓ ተገዲሱ፣ ሻማ ሻማ ከምቲ ወፍሪ ናይ ዓድና ኮይኑ ተራእዩ ልክዕ። ስለዚ ብጣዕሚ ደስ ዝብል እዩ። ስራሕና ኦልሬዲ ከማን ኣብ ሓደ ሰዓት ጥራይ ዳርጋ ዛዚምናዮ ክንብል ንኽእል ኢና። ሳላ እቲ ሰብ ብምሉእ ሕልንኡ ዝሰርሕ ዘሎ። እዚ ኣቋራርጻ ናይ ገረብ ከምቲ ትደልዮ ወይ ድማ ከምቲ ዝድለ ተቖሪጹ ይቑረጽ ኣሎ ዶ ትብል? እወ፣ እቲ ቀንዲ ኣብዚኣ ሎማዓንቲ መብዛሕትኡ እኳ እቲ መንግስቲ እዩ ቆሪጹ። ንሕና ግን ሎማዓንቲ ተኣከብና ኣብዚኣ ቁሩብ ናይዚኣ መእተዊት ናይዚኣ መሬትና ብገረብ ተሸፊና ስለ ዝነበረት፣ ስለዚ ብግቡእ ይቑረጽ ኣሎ። ቁሩብ ናይ ማሽን ጉድለት ክልተ ዓበይቲ ተሪፈናና ኣለዋ። እምበር ብጣዕሚ ከምቲ ዝድለን ልዕሊኡ ከማን። ኣነስ ግዜ ክወስድ እዩ፣ ቁሩብተይ ከውዕለና ክኸውን እዩ ገለ ኢልና፣ ምስዚ ናይ ዌዘር ጸገማት ዝመጽእ ዘሎ ስምዓና ነይሩ፣ ግን ብጣዕሚ ጽቡቕ ትሰኣል። እወ፣ ማለተይ፣ ከይተተረዲእካ፣ ንስኻ ካብ እምበር፣ ዋላ እቲ መንግስቲ ንክቆርጾ እቲ ገረብ እውን ንስኻ ኢኻ ኣቦ ወንበር ዝተሓንጸጸ ወይ ድማ ብህንጻ ቤተክርስትያን ዝተሓንጸጸ እዩ ተግባር ተቆሪጹ። ከመይ ቆሪጾሞ? ከምቲ ልክዕ ዝተሓንጸጸ ዶ በቲ መደብካ ዶ ተቆሪጹ ትብል? እወ፣ ብናይ መንግስቲ ደረጃ በቲ እሶም፣ ንሕና ማእከል ደበለ ኩሉ ኣልጊሱልና ስለ ዝበልና ኣልጊሶምልና እዮም። ከምዚ ንብሎ ዘለና ሕጂ እቶም ቁሩብ ጨንፈራት፣ ናይ ገለ ገለ ነገራት ገዲፎም እሶም ከኣ ናብኦም ኣይኮነን ዝኸይድ። ቁሩብ ናትና ኣሰራርሓ እቲ ፕላንና ስለ ዘይፈልጡ፣ ገዲፎምሉ ክንብል ንኽእል ኢና። ግን ክገድፍሉ ከለዉ ንሕና ከማን ኣማራጺ ኣለና። ኦኬ፣ ኣይናይ ንገድፍ፣ ኣይናይ ንቆርጽ፣ ጽቡቕ እዮም ገይሮም እሶም ብናይ መንግስቲ ደረጃ። ንሕና ኸኣ እቲኦም፣ ኣምላኽ ይመስገን ኣብ ዝኸድናዮ፣ ክኢላታት ነፍጥር፣ ደቅና ማለት እየ። ጓናስ ኣየድልየናን። ደቅና ባዕሎም እዮም፣ ማሽኖም ሒዞም፣ ገለ ሒዞም መጺኦም ነዚ ነገር ዘሳልጡልና ዘለዉ። ስለዚስ ብጣዕሚ ጽቡቕን፣ እንታይ እሞ ክብሎ፣ ምዕሩግን እዩ ተገይሩ ዘሎ ስጋብ ሕጂ። እወ፣ ንቀዳም እዩ ተሓሲቡ ነይሩ፣ ንዕለት 12 ገረብ ምቑራጽ፣ ግን ተቐይሩ። ከመይ ኣብቲ ምቅይያርሲ እንታይ ስምዒት ፈጢሩልካ? ክንደይ ሰብ ትማሊ ቀዳም ክመጹ ተሓሲቡ ነይሩ፣ ሎም መዓልቲ ክንደይ ሰብ መጺኦም? ከምቲ ዝድለ ይስራሕ ኣሎ ዶ? ልክዕ ከምቲ ዝሓሰብካዮ ኮይኑ ዶ ረኺብካዮ? እወ፣ እሳ እቲኣ ናይ ምዝንባል ቁሩብተይ ፈጢራትና። ናተይ ስምዒት ብዙሓት ኣለዉ ኣሕዋትና ኣገደስቲ ኣብዚ ዓውዲ እዚ ብጣዕሚ ጽቡቕ ዝመጹ ዘለዉ። ቀዳም ምስ በልና ንቀዳም ስርሖም ኣዘናቢሎም ሬዲ ኮይኖም ነይሮም። ንሕና ኸዓ ዌዘር ርኢና፣ ዌዘር ርኢና ሎማዓንቲ ሓይሽ ኢልና ንሎማዓንቲ ቀይርናዮ። ክንቅይራ ከለና ናይ ኩላትና ፍቓድ ክኸውን እዩ እንታይ ገይሩ። ግን ኣጋጣሚ እቲ ናይ ስራሕ ጉዳይ ኣብ ኢዶም ስለ ዘይኮነ ክቕይርዎ ስለ ዘይከኣሉ ብዙሓት ተሪፎምና ኣለዉ። እቲ ናይ ስራሕ ምዝዛም ጽቡቕ ይዛዘም ኣሎ፣ ኣይጎደለን። እቲ ኣሕዋት ምትራፍ፣ ብዛዕባኡ ኸዓ እቲ ኣገዳሲ ኣብዚ ተራኺብናስ ከምዚ ንገብሮ ዘለናን ካልእ ነገራት ከዓ ድቕቕ ዝበለ ክንዘራረብ እሞ ጽባሕ ንግሆስ እንታይ ክንገብር ንደሊ ኣለና። ብጀካ እዚ ንሕና ክንገብሮ ኢድና ሓዊስና ኣብዚስ ነርኢ ኣለና። እስካብ ክንዲ ምንታይ ብኢድና ክንገብር ከም ንኽእል። ኣብቲ ዝዓበየ ናይቲ ህንጻ ጉዳይ ከ እንታይ ክንገብር ንኽእል ኢልና ክንዛረበሉ ዝግብኣና ቁሩብ እንታይ ኣብኡ ከይጎድለና እንተርፍ እምበር፣ ህዝቢ እኹል እዩ መጺኡ ዘሎ። እኹል ክንብሎ ከለናስ ነዚ ስራሕ እዚ ዓቕሙ እዩ። እቲ ዝተርፈካ ህዝቢ ግን ዋላ ሓደ ይኹን፣ ናተይሲ ይስምዓካ እዩ። ምሳኻ ክህሉ ኣብቲ ዓወት ኢኻ ደስ ዝብለካ። በዚ ማለት እዩ፣ ከም ተረዲኡኒ ዘሎ በዚ ዝበልካዮ ናይ ሕጂ ህዝብናሲ በቃ ኣላይ ሰብ እዩ ዘሎ። ማለት ከምዚ ንግበር እዩ ዘድልዮ እምበር፣ ተዓጻጺፉስ ኣብቲ ዝደልዮስ ክመጸልካ ይኽእል እዩ ኢኻ ትብለኒ ዘለኻ። ብርግጽ፣ እዚ ሕጂ ኮነ ተረጋጊጹ። እዚ ኩሉ ሻዕ እዚ ናይ ህዝቢ፣ ብዝያዳ እዚ ህዝቢ የምትላን፣ ኣነ ካብ ዝመጽእ ኣብዚ የምትላን ዝረኣኽዎ ምስዚ ነጥፍታት ናይ ቤተክርስትያን ይኹን ዋላ ኣብ ናይ ካልእ ዓውድታት ህዝቢ ጸገም የብሉን። ቅሩብ እዩ ዘሎ። ንዝኾነ ምትሕብባር ይኹን ወይ ንዝኾነ ናይ ልምዓት ነገር ክትገብር ወይ ተሓዊስካ ኣሕዋት ኮይንካ ገለ ነገር ክትገብር ንሪኦ ኢና። ዝኾነ ነገር ዋላ ውራይ ይኹን ዋላ ጸገም ይኹንሲ ስጋብ ክንዲ ምንታይ ከንተሓባበር። ሕጂ ህዝብና ንባዕሉ ኣላይ ነብሱ እዩ። ኣላይ ዘድልዮ ኣይኮነን። ግን እቲ ዝፈልጥ ቁሩብ ዓይኒ ዘብርሀስ በዚ ከምዚ ኣሎ እሞ ከምዚ ተንገብር ጽቡቕ እዩ ተይሉስ ገሊኦም ሕጂ ዘለዉ ትማሊ ተነጊሮም እዮም ማለት እዩ። እዚ ኸዓ ስዲድሎም፣ እቲኣ ድቃሶም ተሲኦም ምሳና ኣብዚ ተሓዊሶም ውዒሎም ኣለዉ። እዚ ኸኣ እንታይ ዝብል፣ እቲ ቅሩብነት ናይቲ ህዝቢ ምጥርጣር የብሉን። እወ፣ እንታይ ክብል ደልየ፣ ምኽንያቱ እቲ ምእላይ ዘይኮነስ እቲ ምምሕዳር ማለት፣ ሎሚ መዓልቲ ከምዚ ኣለና፣ ኣብ ግዜኡ ሓበሬታ ምሃብ፣ ብልክዕ እቲ ክንገብሮ ወይ ድማ እቲ ክግበር ዝተደለየ እንተነጊርካዮሲ ህዝብናስ ዕዉት እዩ፣ ይመጽእ እዩ፣ ኣየብለካን እዩ ንምባል እየ ማለት እዩ፣ ኣይኽድዓካን እዩ ንምባል እየ። ብዝያዳ ኸኣ ንስኻ ኣብቲ ናይ ቤተክርስትያን መጀመርታ ክትህነጽ ወይ ድማ ቤተክርስትያን ክትምስረት ከሎ ኣብ ዝተርፉ ኣያሙና፣ ካብቶም ታቦት ንክመጽእ፣ ታቦት ንክንረክብ ብህዝቢ ክርስትያን ኣብ ዝተርፉ ዘለና ዓቢ ታራ ዝተጻወትካ ኣቦ ወንበር ኢኻ ኔርካ። ናይ ሰበኻ ጉባኤ ኣቦ ወንበር ኢኻ ኔርካ። ሕጂ ንኩሉ ኣብ ግምት እቱ ከመይ እዩ ህዝብናሲ ኣላይ ክብለካ ከለኹ፣ ምምሕዳር ከምዚ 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 ስለ ዘለና ወይ ድማ ኣብ ግዜ ኢንፎርሜሽን ወይ ድማ ሓበሬታ እንተብፂሕካሉሲ ህዝብና ኣትብለን ዘለካ ተረዲእና ማለት እዩ። እወ፣ ጽቡቕ ኣለኻ። ርግጸኛ ኣነ ከምኡ እየ። ማለት እቲ ህዝብና እዚሲ እቲ መደብ ምውጻእ፣ እቲ በዚ ንፈልጦ ኩላትና ማለት እዩ፣ በብናትና ዓውዲ እቲ መደብ ምውጻእ ናይ ኩላትና ናይ ግድን ሓደ ሰብ ካየውጽኦስ ካልእ ሰብ ዝስዕቦ የለን ማለት እዩ። ግን ዋላ ነቲ መደብ ከተውጽእ ዝገብረካ እዩ እቲ ህዝቢ። ቅሩብነቱ ምስ ረኣኻሲ እንታይ ኢኻ እሞ ደወፍኻ ወፊኻ ዲኻ፣ ጥዒሙካ ድዩ ዘይጠዓመካሲ ነቲ ነገር ምሕደራ ኩሉ ሻዕ ኩሉ ዓውዲ ዘድልየና ስለ ዝኾነ ንዓና ዝሰማማዕ፣ ምስ ህዝብና ዝኸይድ፣ ካልኣይ ነገር ከኣ እቲ ሓልዮት ናይቲ ህዝቢ ርኢኻስ ኣብ ምንታይ ኣውዲቕና እዚ ህዝቢ እዚ ጽቡቕ ጣዕማ ክረክብ ይኽእል ኢልና ኢና ንጽዕር ኩላትና። ሕጂ ትብካለይ ንዓይ ከምዚ ጀማራይ ገለ እምበር ቅድመይ ዝጀመሩ ሰባት ኣለዉ። ከይዶም ክታቦት በዓል ተስፋ ዘይተዓወቱ ምስኦም ክኸይድ ንሶም ከይዶም ዘምጽኡ ኣለዉ። ድሕሪኡ ከማን ዝተገበረ ታቦት ምምጻእ ጥራይ ኣይኮነን ነይሩ። ታቦት ምዕቃብ ከኣ ዓቢ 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 ጻዕሪ እዩ። እዚኦም ኩሎም ኣብ ገዝኦም በብታራ ነዚ ታቦት ዝዕቅቡልና ዘለዉ ስጋብ ሕጂ፣ ስጋብ እዚኣ ቤተክርስትያን እዚኣ ተሰሪሓ ቦትኡ ዝረክብ እቲ ታቦት ኩሉ ሻዕ ኩሉ ህዝብና ኣብ ተሳትፎ እዩ ዘሎ እሞ፣ ስለዚ ህዝብና ኣብቲ ምሕደራ እንድሕር እናተረርና እናነፋዕና ከይድናስ ርግጸኛ እየ ዋላ ሓንቲ ጸገም ከም ዘይብልና፣ ህዝብና ኣብ ጎንና ከም ዘሎ፣ እዚ ነገር እዚ ከዓ ቅሩብ ከም ዘሎ ማለት እዩ። እስኪ ምልስ ከብለካ ናብ ንድሕሪት ናይ ኣርባዕተ ሓሙሽተ ዓመት ከመይ ነይሩ እቲ መጀመርታ? ማለት ቀሊል ኣይኮነን። 40 ሰብ ዘይኣክል ታቦት ክወሃቦ ወይ ድማ ከምጽእ ቀሊል ኣይኮነን። ከመይ ነይሩ? ሕጽር ኣቢልካ ግለጽ። እዋ፣ እዚ ነገር እዚ ከመይ መገዲ ኢኹም ረኺብኩሞ? እዚ ከመይ መገዲ እዩ ንክወሃበኩም ተፈቒዱ ወይ ድማ ንክወሃበና ተፈቒዱና? እወ፣ ኣነ በቲ ንሕና ብዙሕ ኣብኡ ናይ ኣምላኽ ፍቓድ ስለ ዝኾነ እዩ እምበር፣ እና ሽዑ እንታይ ረኺብና ማለተይ፣ ከምዚ ዕድል ረኺብና፣ ኣቦ መጺኦምና። ድሓር ከኣ ምስ ናይ ቅድስቲ ማርያም ቤተክርስትያን ጽቡቕ ርክብ ክንገብር ጀሚርና። ብኡ ከኣ ሽዑ በጋጣሚ ብዙሓት ጳጳሳት መጺኦም ናብዚ ናይ ስካንዲኔቭያ ዘሎ ቦታ ክንርኢ ታቦት ሒዞምሲ ናብቲ ዘድልዮ ህዝቢ እዩ። ሽዑ ህዝብና ኣብዚ እዩ ተጻዊቱ ዘሎ። ህዝብና ክብለካ ከለኹ ብሓንቲ ኣብቲኣ ኣብ ክልተ ሰሙን ክልተ ሰሙን ነይሩ። ከምኡ ክንገብሮ ከለና ከኣ ቀዳማይ ነገር ዋሕዲ ናይ ኣገልገልቲ ነይሮምና። እቲ ክኢላ ሃይማኖታ። ካልኣይ ነገር ከኣ እቲ ህዝብና ዕድል ንክረክብ ምስ ናይ ካልኡ ከዛምዶ ኢልና። ኣብዚ ከሎ ግን ነዚ ታቦት እዚ ከምዚ ተሓሲቡ ኣሎ ምስ ተባሃለ እቲ ህዝቢ ቅሩብነቱ ሽዑ ኣረጋጊጹ፣ ታቦትናን ሽማግለታትናን፣ እቲ ንኣቦናን ሽማግለታትናን ሰዲድና፣ ንሶም ከኣ ኣብኡ ጽቡቕ ታራ ኣለዉ። ካልኦት ቤተክርስትያናት ይጽንሓልና ዝበሉ፣ ቦታ የብልናን ይጽንሓልና። ንሕና ግን ኣምላኽ ኣሎ፣ ባዕልና ቦታ ክንፈጥረሉ ኢና፣ ወይ ከኣ ኣምላኽ ባዕሉ ክሕግዘና እዩ ቦታ ክንፈጥረሉ ኢልና ክንቅበሎ ኣለና ኢልና ተቐቢልናዮ። ከኣ ክሳብ ሕጂ መለካ ድሮ ሓሙሽተ ዓመቱ ታቦትና ነገልግል፣ ኩሉ ኣገልግሎት ናይ ደቅና ይኹን፣ ምግብና ይኹን፣ ናይ ቃል ኪዳንና ይኹን ኣብ ሰዓትና ንረክብ ኣለና ማለት እዩ። ተስፋ ናይ ስራሕ ቤተክርስትያንና እንታይ ይመስል? ኣብ ምቑራጽ ገረብ በጺሕና ኣለና። ከምኡ እውን ኣብቲ ናይ ሬፌክተሪ ወይ ድማ ኣብቲ ናይ ንሰራሕቲ ኮንትራት ተዋሂብዎም ዘሎ ዝፈልጥ ሓበሬታ ኣለኒ። ግን እስኪ ካባኻ ዝያዳ ክረኽቦ እንታይ ይመስል ወይ ድማ እንታይ ተስፋ ኣሎ ቤተክርስትያንና? ዓቢ ተስፋ እምበር እንታይ፣ ሕጂ ደኣ ዳርጋ መሰረት ከነቐምጥ ኢና ንጓየ ዘለና ክንብል ንኽእል። ማለት እቲ ከም ዝበልካዮ እቲ ፕሮጀክተር ተወዲኡ፣ መግለጺ ናይቲ ስራሕና ተወዲኡ ናብ ጨረታ ሰዲድናዮ ኣለና። ድሮ ከማን ሰለስተ ካምፓኒታት ብዛዕባ እዚ ይሓስባ ኣለዋ ማለት እዩ፣ ይቆጽሩ ኣለዋ። ኣብዚ ዝመጽእ ዘሎ ቤካ 25 ማይ ብርትዓና ኣሎ። ቤካ 25 ውጽኢት መጻና ኸውን። ሽዑ እንድሕር ተሰማሚዕና ምስ ሓደ ኮንትራክተር ናይ ምስራሕ ጉዳይ፣ እዚ ዓቢ ዓቢ ተስፋ እዩ ዘሎ። ኣብዚ ዝመጽእ ዘሎ ዓመትሲ ገለ ለውጢ ካልእ ነጽሎ ኣሎ፣ ከምዚ ከማን ክንረክብሲ ተስፋ ኣለና። እሞ ሕቶት ኣለዎ፣ ክዝረብ ኣሎ ዘይተዛረብናዮ ትብሎ እንተሃልዩ ወይ ድማ ትዛረቦ ሎሚ ትብሎ እንተሃልዩካ፣ እቲ እዚ እኳ ዘረባ ኣይኮነን፣ ለበዋ እዩ። ህዝብና ከምቲ ዘልመደና ኩሉ ሻዕ ብሞራልን ብፋይናንስን ብመጺኡ ነዚ ነገር እዚ ኣብ ግብሪ ውዒሉ ከም ዘሎ፣ ኩሉ ሰብ በብዓቕሙ። እቲ ማለተይሲ ኣብዚ ዓለምሲ በይኑ ስቴሽን ጥራይ ወይ የምትላን በይኖም ጥራይ ሰሪሖም ኣይኮኑን እዚ ገዛ ዝስራሕ ወይ ከዓ እዚ ቤተክርስትያን ዝስራሕ። ኩሉ ህዝቢ ክርስትያን ወይ ከዓ ፈተውቲ ህዝቢ ክርስትያን ዝሳተፍዎ እዩ። ስለዚ ንሕና ብዓቕምና እቲ ብኢድና ዘሎ ንህብ ኣለና፣ እቲ ብኢድና ዘየለ ከዓ ካብቲ ዝፈልጦ ሰብ ከነምፅእ በብዘለና ቦታታት ከም ዘለና ኢልና እንዳተዛረብና፣ እዚ ቤተክርስትያንና ምዕባለ ከም ዝህበሎ ኣብቲ ናይ ኢኮኖሚ ጉዳይ ብጣዕሚ ብጣዕሚ እላወ ማለት እዩ። ስለዚ ኣመስግነኩም ንዓኹም፣ እዚ ኣቃሊሕኩም ነዚ ስራሕ እዚ ናብ ህዝቢ ክበፅሕ ትገብርዎ ዘለኹም። ብኡ ከዓ ህዝብና ከምቲ ዘልመደና ከይረሓቐና ምሳና ክኸውን ኩሉ ሻዕ ተስፋ እገብር። የቐንየለይ ነዚ ዕድል ዝሃብካኒ። ገንዘብካ እስኪ በዚ ናይ ሎም መዓልቲ ገለ ምቑራፅ ዘይኮነ፣ ኣብ ኩሉ ስራሕካ ዘለካ ግን በዚ ናይ ሎም መዓልቲ ዝተሰምዓካ ገለ በለና። እግዚኣብሔር ኣምላኽ ዝሰኣኖ የለን። ብጣዕሚ ኣነ ደስ ኢሉኒ ተሓጒሰ። ምኽንያቱ ሳላ ኣብዚ ዘሎ ናይ ኩሉ ህዝቢ ጻዕሪ ድምር ኣብዚ ተበጺሑ ከምዚ ክርኢ ከለኹ ኣነ ብጣዕሚ ተሓጒሰ ደስ ኢሉኒ። ምኽንያቱ ሕጂ ከማን ከምዚ ዓይነት ክንቆርጽ ኢና ኢለ ኣይኮንኩን መጺአ። በቃ ሓይሽ ጥራይ ኣብኡ ከለዉ ከምዚ ክዘራረቡ እንደገና ድማ ክቁረጽ ከሎ ድማ ብኸመይ ከም ዝቁረጽ ኣይፈለጥኩን ነይረ። ግን መጺአ እዚ ጀሚሮም ክቆርጹ ዝጸንሑ ደስ ኢሉኒ ተሓጒሰ። ስለዚ እንታይ ደኣ ኢለ ወሰኽና ነርና ነቶም ሰብ ከማን ኢሎም ኣሕዋትና ማለት እዩ። ስለዚ ብጣዕሚ ብጣዕሚ እግዚኣብሔር ኣምላኽ ኣብዚ ዘብጽሓና ሳላ ናይ ዘሎ ህዝቢ ድምር ጻዕሪ ደስ ኢሉኒ ኣነ ሕጉስ እየ ዘይቀልዓለም። ከመይ ረኺብካዮ እሞ ከመይ ተሰሚዕካ? ብጣዕሚ ደስ ኢሉኒ ተሓጒሰ ዘይቀልዓለም። ሓጎሰይ ወሰን የብሉን። ደስ ዘብል እዩ። ከምዚ ዝበልኩኹም እዩ በቃ እቶም ዝደኸምኩም ዝጸዓርኩምሲ እንቋዕ ኣብዚ ኣብጽሓኩም፣ እንቋዕ እዚ ጻዕርኹም ኣብዚ በጺሑ እንቋዕ ረኣኹም። መፈጸምቱ ድማ እግዚኣብሔር ኣምላኽ የርእየና። እቶም ዝደኸምኩም ብዘይቀልዓለም ኣነ ከመስግነኩም ይደሊ። ስራሕኩም ገዲፍኩም ካልእ ውልቃዊ ሓሳባትኩም ገዲፍኩም ከምዚ ጌርኩም ክስታይ ምግባርኩም እዚ ቀሊል ኣይኮነን። ንኣብነት ሕጂ ሎም መዓልቲ ስራሕ ደይብልካ ኣይኮንካን፣ ግን እቲ ናይ ቤተ ክርስቲያን ዓቢ ስለ ዝተባህለ ኩላ መጺኣ ኣወንዚፋ ኣብዚ ምምጻእ ኣነ ደስ ይብል። ምኽንያቱ እሱ እዩ ድማ እዛ ዓቕመይ ከላልየካ፣ ትሪኦ ዘለኻ ብጸጋመይ ዘሎ ባኬሪ እዚ ብምሉኡ ማለት እዩ። እዚ ባርኬሪን እዩ። ሙሉ ተቖሪጹ ሓደ ሓደ ገረብ ተሪፍዎ ትሪኦ ዘለኻ። ከምኡ በዚ መካይን ዘሎ ትሪኦ ዘለኻ ከዓ እዚ ከዓ ብኡ እውን ባርኬሪን ይኸውን። ከምኡውን በዚ ድሕሬኻ ጽርግያ እዩ። እዚ ዋላ ሓደ ዝገብረሉ ነገር የለን። በዚ የማነይ ዘሎ ከዓ ኣብዛ ቶማስ ዘለዋ ትሪኦ ዘለኻ እዚኣ እታ ቤተ ክርስቲያን ኣብዚኣ ክትትከል፣ ድማ ኣብዚኣ ክትትከል ኣለና ማለት እዩ። ጽቡቕ ዝበለ ኣነ ምስ በዓል ሳሚ ምስ ፕሮጀክት ህንፃ ማለት እዩ ይሰርሕ። ከም ፋይናንስ ማለት እዩ። እንደገና ከዓ ኣብ ናይ ክፍሊ ልምዓት ከዓ ከምኡ እውን ኣብ ምእካብ ገንዘብ ይሰርሕ ማለት እዩ። በቃ ነዚ ዝመስል ከም ትሪኦ ከዓ ፍስሃ ይበሃል። ወዲኡ ኣሎ። የቐንየለይ። ኮይሶም ሕራይ ጽቡቕ። ናይ ሎማዓንቲ ንመጀመርታ ግዜ እንድዩ። መፈጸምታኻ ክርእየና እግዚኣብሔር ምሳና ይኹን። ግን ትብሎ ትደሊ? ኣነ ዝብሎ እኳ ብዙሕ የለን፣ ግን ማለት ኩላህና ኢደ ኢደይ እንተኢልና፣ እዚ ቤተክርስትያን፣ ነዚ ቤተክርስትያን ኣይኮነን፣ ካልእ እውን ክንሰርሕ ንኽእል ኢና። እቲ ዘድሊ ምስምማዕ፣ ኩሉ ሰብ ከዓ ሓሳቡ ክገልጽ ከዓ በዚ ኣጋጣሚ ክለዋወ ይደሊ። ምክንያቱ ሓሳብካ ምሃብ ጸገም የብሉን። ሓቂ እዚ ቤተክርስትያን ከዓ ናይ ሓደ ናይ ሓደ ኣይኮነን፣ ንኩላህና ንግልገለሉ። እንደገና እዚ ቤተክርስትያን እዚ ከዓ ብዓይነት ሃይማኖት ጥራሕ ዘይኮንና ክንሪኦ ዘለና፣ ብሃገራውነት እውን ክንሪኦ ኣለና። ምክንያቱ ሓደ ዘይኣማኒ ክርስትያን እውን እዚ ናይ ኤርትራውያን እዩ ክሰምዕ ከሎ ዓብዪ እንታይ ዝበሃል ይስምዖ፣ ሓጎስ ይስምዖ። ሙስሊም ይኹን ዋላ ካልእ ዘየገድስ። ስለዚ እዚ ብዓይኒ ሃገራውነት እውን ክረአ ኣለዎ ዝብል ክስታይ ኣይደለን ማለት እዩ። ስለዚ ኣጆና፣ ንሕና ከዓ ውሑዳት ኣይኮናን ኣብዚ ዘለና፣ ብዙሓት ኢና። እንድሕር ሓቢርና ኣብ ሓፂር ግዜ ቤተክርስትያንና ሰሪሕና ክንግልግለሉ ኢና ዝብል እምነት እዩ ዘለና። በቃ፣ ሕራይ። ኦኬ፣ ቀኒልና፣ ክብረት ይሃበልና፣ ሰሰናይ። ደም